ሰላምን ጸጋን ካብ እግዚኣብሔር ኣቦናን ካብ ጎይታናን መድሓንናን የሱስ ክርስቶስን ምሳኻትኩም ምስቶም እቲ ምስ ከደ ዘይምለስ ወርቅን ኣልማዝን እኳ ንዋግኡ ዘይትመን ዝኸበረ ግዜኹም ሂብኩም ነዚ ብዋንጋድ ዋንሳን ዝመሓላለፍ መደብ ንትከታተሉን ዘለኹም ዘበልኩም ኣብ ርሑቕን ኣብ ቀረባን ንዘለኹም ኩልኹም ይኹን። ከመይ ቀኒኹምለይ ብሩኻት ፍቑራት ኣሕዋተይ? ኣነ ብምሕረት ኣምላኽ ሰላም ቀኒየልኩም ኣለኹ። ክብሪ ንስም ይኹን። ኣብ ዝሓለፈ እዋን ንኣመጻጽኣ፣ ኣመዓባብላ ምብዓል ልደት ክርስቶስ ከመይ ገይሩ ከም ዝጀመረ፣ ብኸመይ ከም ዝመጸ ሓጺር ታሪኻዊ ዳህሳስን፣ ከምኡ ኸኣ ክርስቶስ እተወልደላ ወርሒ ወይ መዓልቲ መጽሓፍ ቅዱስ ዘረጋግጸልና ስለ ዘይኮነ እናተባህለ ክግበር ዝጸንሐ ወይ ዝግበር ዘሎ መጽሓፍ ቅዱስ መረጋገጺ ከም ዘሎና ዘንጸባርቕ ወይ ዘርኢ መጽሓፍ ቅዱሳዊ ዳህሳስ ኣቕሪብና ምንባርና ዝዝከር እዩ። እሞ ብኡ ዓጊብኩምን ተረዲእኩምን ክኸውን ከኣ ብጎይታ ተስፋ እገብር። ከምቲ ዝበልክዎ ሎሚ መቐጸልታ ናቱ፣ ማለት ደሓን እሞ እንታይ ኣለዎ ታሕሳስ 25 እንተብዓልናዮ እናተባህለ ንዕኡ ንምጽናዕ ዝቐርቡ ጥቕስታት እንታይ ከም ዝመስሉን ሓሳቦምን ምስዚ ንሕና ንብሎ ዘለና ይኸዱ ድዮም ኣይከዱን ዝድህስስ መደብ ከኣ ሕጂ ብጎይታ ሒዘልኩም ቀሪበ ኣለኹ። ድሕሪ እዚ ሓጻር መሰጋገሪት ሙዚቃ ከቕርበልኩም እየ። ምሳይ ጽንሑ። መቸም ከም ደቂ ሰብ ክንብል እንተደሊና ክንብሎ ዘይንኽእል ነገር የለን። ካብ ከምዚ ዝተላዕለስ እቶም ቀዳሞት እኳ ክምስሉ ከለውስ ትንፈር ኣይትንፈር ጤልያ ይብሉ እዮም። እዚ ማለት ኣብቲ ክትብሎ ዝደለኻ ክትጸንዕ እንተደሊኻ ክትጸንዕ ዝኽልክለካ የልቦን። ሓንቲ ነገር ከረጋግጸልኩም፣ ንዓይ ወይ ንዓኻትኩም ሓደ ነገር ሓቂ ስለ ዝመሰለና ሓቂ እዩ ማለት ኣይኮነን። ዋላ ንሕና ሓቂ እዩ ኢልና እንተደምደምና ሓቂ ክሳብ ዘይኮነ ሓቂ ክኸውን ኣይክእልን እዩ። ሓቂ እንተኾይኑ ጥራይ እዩ ሓቂ ዝኸውን። መጽሓፍ ቅዱስና ኣብ ትንቢት ኤርምያስ ክነንብብ ከለና፣ ደድሕሪ ፍትወትኪ ንምኻድ ክንደይ ኮታ ጨለ ኢኺ ኢሉ ኣሎ። ደድሕሪ ፍትወትኪ ንምኻድ፣ በቃ መገዲ ንምንዳይ ክንደይ ጨለ ኢኺ። ትንቢት ኤርምያስ ምዕራፍ 2 ካብ 33 ክሳብ 35 ኣብ ዘሎ ክንረኽቦ ንኽእል ኢና። እዚ ሓደ ነገር ክትብሎ ምስ ደለኻ፣ ጥቕሲ ኣምጺኻ ነቲ ትብሎ ዘለኻ መረጋገጺ ምግባር ዝነበረን ዘሎን ግን ከኣ ክውገድ ዘለዎ ልምዲ እዩ። ጥቕሲ ምጥቃስ ዘይኮነ ደቂ ሓቂ ዝገብረና ወይ ካብ ሓቂ ዝገብረና፣ ሓሳብ ናይቲ እንጠቕሶ ጥቕሲ ክንርዳእ ምኽኣል እዩ እቲ ደቂ ሓቂ ዝገብረና ወይ ካብ ሓቂ ዘብለና። ሕጂ ግን እቲ ሓሳቡ ናይቲ ጽሑፍ ገዲፍና፣ እቲ ጥቕሲ ዝብሎ ዘሎ ምስቲ ንሕና ንደልዮ ዘለና፣ ምስቲ ንሕና ክንገብሮ ደሊና ዘለና ዝመሳሰል ኮይኑ ምስ እንረኽቦ፣ ቀጥታ መርትዖ ጌርካ ምቕራብ፣ እዚ እቲ ዛጊት ዘሎ ባህልናን ልምድናን እዩ። ግን ከኣ ክውገድ ኣለዎ፣ ከም ዝበልክዎ እዩ። እንታይ ኣለዎ? ሕጂ ርኣዩ። ብታሪኽ ደረጃ ክርስቶስ ታሕሳስ ከም ዘይተወልደ እናፈለጥና፣ ክርስቶስ ጥሪ ከም ዘይተወልደ እውን እናፈለጥና፣ ንሓደ ዛዕባ ብዝምልከት ሓደ ሓቂ እምበር ክልተ ሓቂ ከም ዘየሎ እናተረዳእና፣ ታሕሳስ 25 ተወሊዱ ወይ ጥሪ 7 ተወሊዱ ክንብል እኮ ሓዲኡ ሓቂ ክኸውን ዘለዎ፣ ዋላ ከምኡ እንተ ዝኸውንስ ሓዲኡ ሓቂ ክኸውን ዘለዎ። ግን እንታይ ኢና ንገብር ዘለና? እንታይ ኣለዎ እሞ እናበልና ኢና ንኸይድ ዘለና። እንታይ ኣለዎ ክንብል ምስ ዘለና፣ እንተ ብግርህነት፣ እንተ ደይመደይ ኢልካ ዝመጹ ጥቕስታት ኣለዉ። ክልተ እቶም ብተደጋጋሚ ነዚ ነገር እዚ ኣመልኪትና ክንዛረብ ክንደሊ ከለና ዝገጥሙና ጥቕስታት እዮም። እዞም ክልተ ኢና ሎሚ ክንድህስስ። እታ ሓንቲ ሮሜ ምዕራፍ 14 ጥቕሲ 5 እትረኽብዋ እያ። እታ ካልኣይቲ ኸኣ ቆሎሴ 2:16 እትረኽብዋ እያ። ሮሜ ምዕራፍ 14 ጥቕሲ 5 ዘላ ክንርኢ ከለና፣ እቲ ሓደ ነቲ ሓንቲ መዓልቲ ካብቲ ካልእ ኣብሊጹ ይርእያ። እቲ ሓደ ግና ንኹለን መዓልታት ማዕረ ገይሩ እዩ ወይ ብማዕረ እዩ ዝርእየን ምስ በለ፣ ነፍሲ ወከፍ ሰብ ብሓሳቡ ርዱእ ይኹን ኢሉና ኣሎ። እስከ ኣብዚኣ ንርአ። ሕጂ እቲ ሓደ ነቲ ሓንቲ መዓልቲ ካብ ካልእ ኣብሊጹ ዝርእያ ኣሎ ወይ ኣብሊጹ ይፈልያ። ስለዚ ነቲ ሓንቲ መዓልቲ ይብል ኣሎ እምበር፣ ንርግጽቲ መዓልቲ ወይ ንኸምዚኣ ኢሉ ካብ ዘይበለ፣ ታሕሳስ 25 ንዓይ እታ ዝበለጸት መዓልቲ እያ እንተበልኩ፣ እቲ ሓደ ኸኣ ኣይፋል ጥሪ 7 ንዓይ እታ ዝበለጸት መዓልቲ እያ እንተበልኩ እንታይ ኣለዎ ንምባል ንጥቀመሉ። ሕጂ ዝጠቕሰ ነፍሲ ወከፍ ሰብ ብሓሳቡ ርዱእ ይኹን ኢሉና እዩ። ስለዚ ኣነ ታሕሳስ 25 ክርስቶስ ተወሊዱ ኢለ እንተበልኩ፣ ሓወይ ከኣ ጥሪ 7 ክርስቶስ ተወሊዱ ኢሉ እንተበለ፣ ደሓን ኣነ እታ ዝፈለኹዋ መዓልቲ ንዓይ ፍልይቲ ትኹን፣ እታ ሓወይ ዝፈልያ መዓልቲ ከኣ ንዑ ፍልይቲ ትኹን ንምባል እዩ ሃዋርያ ጳውሎስ እዛ ቃል እዚኣ ዝጥቀም ዘሎ። እሞ ኣነ ንሓወይ ከይፈርዶ ብሓሳበይ ርዱእ ክኸውን፣ ሓወይ ንዓይ ከይፈርደኒ ኸኣ ብሓሳቡ ርዱእ ክኸውን ከኣ ነፍሲ ወከፍ ብሓሳቡ ርዱእ ይኹን ኢሉና እዩ ዝበሃል ዘሎ። መጀመርያ ሓቂ ናይዚ ሓሳብ፣ ናይዚ ጽሑፍ እዚ ከምቲ ንብሎ ዘለና ድዩ ወይስ ኣይፋሉን ንምርግጋጽ መጀመርያ ክበሃል ዝግብኦ ነገር ኣሎ። እሱ ኸኣ እዚ መልእኽቲ እዚ ናብታ ኣብቲ ዘመን ኣብ ሮም ንዝነበረት ማሕበር እምበር ኣብ ዘመንና ንዘሎና ንዓና ዘይተጻሕፈ ምዃኑ ክንረጋግጽ ኣሎና። ኣብ ዘመንና ንዘሎና ንዓና ዝተጻሕፈ ነይሩ እንተዝኸውን፣ ኣብ ዘመንና ነብዕሎ ዘለና ገሌና ታሕሳስ 25 ገሌና ጥሪ 7 እናበልና ስለ ዝኾንና ንዓና እዩ። እወ፣ በቃ ሕጂ ኣነ ታሕሳስ 25 ፈልየ ክሪኣ ሽግር የብለይን እብለኒ ኣሎ። ሓወይ ከኣ ጥሪ 7 ፈልዩ እንተረኣያ ጸገም የብሉን ይብሎ ኣሎ ኢልና ምበልና፣ ንዓና ዝተጻሕፈ ስለ ዝኾነ። ግን እዚ ንዓና ዘይኮነ፣ ነቶም ኣብ ዘመንናን ዘሎናን ሕጂ እነብዕሎም ዘለና በዓላትናን ኣመልኪቱ ንዓና ዘይኮነስ፣ ንመን እዩ? ነቶም ኣብቲ ዘመንቲ ዝነበሩ፣ እዛ ናብ ሰብ ሮሜ ዝተጻሕፈት ንኣብነት፣ ነቶም ኣብ ሮም፣ ነታ ኣብ ሮም ዝነበረት ማሕበር ዝተጻሕፈ እዩ። ኣብ ሮም ንዝነበረት ማሕበር ዝተጻሕፈ እንተ ደኣ ኮይኑ ኸኣ፣ ኣብ ሮም ዝነበረት ማሕበር እንታይ ትመስል ነይራ ዝብል ክንወስድ ከድልየና እዩ። ኣብ ሮም ዝነበረት ማሕበር እንታይ ትመስል ነይራ? ኣብ ሮም ዝነበረት ማሕበር ካብ ምልእቲ እታ መልእኽቲ ከም እንግንዘቦ ወይ ምልእቲ እታ መልእኽቲ ክነስተንትን ከለና ዝህበና ስእሊ፣ እታ ኣብ ሮም ዝነበረት ማሕበር ካብ ኣይሁድ፣ ብስጋ ኣይሁድ፣ ብፊደል ኣይሁድ ካብ ዝኾኑን ካብ ዓሌት ኣህዛብ ማለት ኣይሁድ ዘይኮኑ ካብ ዝኾኑ ብዝደሓኑ ዝተሃንጸት ማሕበር ምንባራ እዩ። ክደግመልኩም እየ። እታ ኣብ ሮም ዝነበረት ማሕበር ነታ መልእኽቲ ብምልእታ ምስ እነንብባ ዝህበና ስእሊ ካብ ኣይሁድ ማለት ካብ ዓሌት ቤት እስራኤል ብዝኾኑ ሰባትን ወይ ካብ ዝደሓኑ ሰባትን ካብ ዓሌታት ኣህዛብ ካብ ዝደሓኑ ሰባትን ዝተሃንጸት ማሕበር እያ ነይራ። ሕጂ ኣብ ሮሜ ምዕራፍ 14 ኣብቲ መጀመርያ እንድሕር መጺና፣ ገሊኡ ሓምሊ ብምብላዕ ዝኣምን ኣሎ ኢሉ፣ ገሊኡ ኸኣ ኩሉ ክበልዕ ከም ተፈቕደሉ ዝኣምን ኣሎ ኢሉ። ንኽልቲኦም እቲ ጽሑፍ ይድግፎም ስለ ዝኾነ፣ ሓምሊ ጥራይ እንተበላዕኻ ዘፍጥረት 1:31 ይድግፈካ እዩ። ኩሉ እንተበላዕኻ ዘፍጥረት ምዕራፍ 9 ይድግፈካ እዩ። ክልቲኡ ይኸውን እዩ። ምስናይዚ ግን እቲ ሓምሊ ዝበልዕ ነቲ ኩሉ ዝበልዕ ኣይፍረዶ፣ እቲ ኩሉ ዝበልዕ ነቲ ሓምሊ ዝበልዕ ኣይንዓቆ ክብል ኣተዓሪቕዎ። እዚ ምስ በለ ናብዛ መዓልቲ እዚኣ መጺኡ ኸኣ እንታይ ኢሉ? ሓደ ንሓንቲ መዓልቲ ካብ ካልእ ኣብሊጹ ይሪኣ ወይ ፈልዩ ይሪኣ፣ እቲ ሓደ ግና ንኹለን መዓልታት ማዕረ ገይሩ እዩ ዝርእየን። እዚኦም ክልቲኦም ርዱኣት እዮም። መን እዮም? እቲ ሓደ ነቲ ሓንቲ መዓልቲ ካብተን ካልኦት ኣብሊጹ ዝሪኣ ዘሎ መን እዩ? ኣይሁዳዊ፣ ብስጋ ኣይሁዳዊ፣ ካብ ዓሌት እስራኤል ዝደሓነ እዩ። ነየነይቲ ፈልዩ ሪኣ? ሰንበት። ነታ ሰንበት፣ ነታ እግዚኣብሔር ኣምላኽ ብኣ ገለ ዕዮ ከይዕየ ዝኣዘዘና፣ ዝባረኻን ዝቐደሳን ሳብዐይቲ መዓልቲ ንዓኣ ፈልዩ ዝርኢ ኣሎ እዩ ዝብለና ዘሎ እምበር፣ ንዝኾነት መዓልቲ ፈሊኻ እንተ ረኣኻያ፣ ንሳ ትኹነልካ ማለቱ ኣይኮነን። ነፍሲ ወከፍ መዓልቲ ምስ ታሪኻዊ ፍጻሜኡ እዩ ዘሎ እሞ፣ ክርስቶስ ዝተወልደላ መዓልቲ እንተ ደኣ ክንብል ኮይና፣ እታ ክርስቶስ ዝተወልደላ መዓልቲ፣ እታ ክርስቶስ ዝተወልደላ ወርሒ ክንፈልጥ ክንክእል ኣለና። ምኽንያቱ ሓቀኛ ታሪኻዊ ፍጻመ ስለ ዝኾነ። ኣይኮነን ዶ ኣብ ክርስቶስ መጺኻ ግደፍ፣ ኣብ ናትና፣ ኣብ ደቂ ሰባት መጺና ኣብ ናትና እኳሲ፣ ኣነ ዝተወለድኩላ መዓልቲ ደኣ እያ ኣነ ዝተወለድኩላ ትኸውን እምበር፣ ኣነ ዘይተወለድኩላ መዓልቲ ኣነ ተወሊደላ ኢለ ንዓ ተጸንበልኩ፣ ኣነ ዝተወለድኩላ ክትከውን ኣይትኽእልን እያ። ስለዚ ኣነ ዘይተወለድኩላ መዓልቲ ኣነ ተወሊደላ ኢለ ተጸንቢለያ፣ ምስ ታሪኽ ህይወተይ ምንም ምትእስሳር ዘይብላ መዓልቲ እያ ዝገብር ዘለኹ፣ ዘብዕል ዘለኹ ማለት እዩ። እኳ ትርጉም ክለብስሲ፣ ምስቲ ታሪኽ ዝተኣሳሰር፣ ምስቲ ታሪኻዊ ፍጻመ ናይ ህይወትካ ዝተኣሳሰር ዝኾነት መዓልቲ እኳ ክትብል ከለኻ፣ ይተኣሳሰር እኳ ትርጉም ይህብ ብመጠኑ። ግን ምስ ታሪኽካ ምንም ምትእስሳር ዘይብሉ መዓልቲ ኣነ ዝተወለድኩላ እያ ክትብል ኣይትኽእልን ኢኻ። ኣይተወለድካላን ስለ ዝኾንካ። ስለዚ ፈሊኻ ክትሪኣ እንተኸኣልካ ዋላስ ፍልይቲ ክትከውን ግን ኣይትኽእልን እያ፣ ወላ ሓንቲ ፍሉይ ፍጻመ ዘይብላ መዓልቲ ስለ ዝኾነት፣ ወይ ፍሉይ ፍጻመ ዘይተፈጸመላ መዓልቲ ስለ ዝኾነት። ተረዲኹምኒ ክትኮኑ ተስፋ እገብር። ስለዚ ሓንቲ መዓልቲ ካብተን ካልኦት ፍልዩ ይሪኣ ዝብል ዘሎ ንኣይሁዳዊ እዩ። ንካብ ዓሌት እስራኤል ዝደሓነ እዩ። ሰንበት ፈልዩ ይሪኣ። ምኽንያት ኣለዎ። ንስኻ እግዚኣብሔር ኣምላኽ ዝዓረፈላ መዓልቲ እያ። ስለ ዝዓረፈላ ኸኣ ዝባረኻን ዝቐደሳን መዓልቲ እያ። ብኣኣ ገለ ዕዮ ከይንዓዪ ትእዛዝ ዝተዋህበና መዓልቲ እያ። ስለዚ መሰረት ኣለዎ ሰብ እዚ ሕጂ ከምኡ ተገበረ። ከምኡ ክኸውን ኣለዎ ድዩ የብሉን ካልእ ሕቶ ኮይኑ፣ ምስቲ በቲ መንፈሳዊ ኣጠማምታ መጺኻ ማለት ካልእ ነገር ኮይኑ፣ ግን ምኽንያት ግን ኣለዎ። እቲ ሓደ ኸኣ ንኹላተን መዓልታት ማዕረ ገይሩ እዩ ዝርእየን ከኣ ኣሎ። እዚ ኸኣ መን እዩ? ካብ ዓሌታት ኣህዛብ ዝደሓነ ማለት፣ ሽዱሽተ መዓልቲ ዕየ፣ ተግባርካ ኩሉ እውን ግበር። እታ ሳብዐይቲ ግና ናይ እግዚኣብሔር ኣምላኽካ ዕረፍቲ ሰንበት እያ እሞ፣ ብኣ ገለ ዕዮ ኣይተዓየ ዝብል ትእዛዝ ዘይነበሮ ሰብ፣ ዝብል ሕጊ ዘየዕበዮ ሰብ፣ ንዕኡ ኩላተን መዓልታት ማዕረ እየን፣ ናብ ጎይታ ከይመጸ ከሎ። ናብ ጎይታ ምስ መጸ ኸኣ ከምኣ ይቐጽል፣ ኩለን መዓልታት ንዑ ኸኣ ማዕረ ይኾና፣ ከምታ ዘለዋ ይብል ኣሎ። እዚ እዩ እቲ ሓቂ። እዚ እዩ እቲ ሓቂ እምበር፣ እቲ ሓደስ ነቲ ሓንቲ መዓልቲ ካብተን ካልኦት ኣብሊጹ ይሪኣ ተባሂሉ ዘሎ፣ ኣብ ዝኾነት መዓልቲ፣ በቃ፣ ሕጂ ዋላ ክርስቶስ ዘይተወልደላ መዓልቲ ትኹን ታሕሳስ 25 እምበር፣ ንዓይ ፍልይቲ ትኹን፣ በቃ፣ ክርስቶስ ተወልደላ ኢለ ጸንብላ እንተበልካ፣ ምስ ልደት ክርስቶስ ምንም ምትሕሓዝ ዘይብላ መዓልቲ ኢኻ ትጽንብል ዘለኻ። እሞ ፈሊኻ ትሪኣ ደኣ ብምንታይ ኢኻ እሞ? ብምንታይ ኢኻ ፈሊኻ ትሪኣ? እንታይ እያ? እንታይ መፍለይ ኣለዋ? ስለዚ ምሳና ኣይትኸይድን እያ፣ ሪኢኹማ? እቲ ኣይሁዳዊ ግን ፈልዩ ዝሪኣ መዓልቲ እንተሃለወቶ፣ እወ፣ እግዚኣብሔር ኣምላኽ ዝኣዘዞ መዓልቲ እያ። ስለዚ ነታ እግዚኣብሔር ኣምላኹ ዝኣዘዞ መዓልቲ ንዓ ፈልዩ ክሪኣ ምኽንያት ኣለዎ። ብትኽክል እታ እግዚኣብሔር ዝኣዘዛ መዓልቲ ፈልዩ ይርኢ ስለ ዘሎ ማለት እታ ሻብዐይቲ መዓልቲ። እቲ ካብ ዓሌታት ኣህዛብ ዝደሓነ ኸኣ ንዕኡ ኸኣ ኩለን መዓልታት ማዕረ እየን። ነጊረኩም ኣለኹ፣ ምኽንያቱ እታ ሳብዐይቲ መዓልቲ ብኣ ገለ ዕዮ ኣይተዓየ ዝብል ትእዛዝ ካብ ዘይነበሮ ዓሌት፣ እዚ ትእዛዝ እዚ ዘየዕበዮ ሰብ ስለ ዝኾነ፣ ብኸምኡ ዘይዓበየ ስለ ዝኾነ፣ ማዕረ ገይሩ ክርእየን ጸኒሑ ኣሎ። ናብ ጎይታ ምስ መጸ እውን ማዕረ ገይሩ ይርእየና ኣሎ። እዚ እዩ እቲ ሓቂ። ስለዚ ርኢኹም፣ ናብ መን ዝተጻሕፈ እዩ ኢልካ ምርኣይ ኣገዳስነቱ ዓቢ እዩ ዝብለኩም ዘለኹ ነዚ እዩ። ሕራይ፣ እዚኣ ርኢናያ። ቆሎሴ ምዕራፍ 2 ጥቕሲ 16 ዘላ ኸኣ፣ ደጊም ብብልዕን መስተን ወይ ብምብዓል በዓላት ወይ ብስርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረደልኩም ትብል ጽሕፍቲ ኣላ። ሕጂ ብምብዓል በዓላት፣ ብስርቂ ወርሒ፣ ብሰናብቲ ዝመጸ ሓደ እኳ ኣይፍረደልኩም ይብል እሞ፣ ታሕሳስ 25 ክርስቶስ ዝተወልደላ መዓልቲ እዩ ኢለ እንተበዓልክዋ፣ ንስኻ ታሕሳስ 25 ክርስቶስ ኣይተወልደን ኢልካ ክትፈርደለይ ኣይትኽእልን ኢኻ ንምባል ንጥቀመላ ኢና እዛ ጥቕሲ። ወይ እውን ኖ፣ ጥሪ 7 እዩ ክርስቶስ ተወሊዱ እንተበለ፣ ኣነ ጥሪ 7 ክርስቶስ ኣይተወልደን ኢለ ታሪኻውን መጽሓፍ ቅዱሳውን ዳህሳስ ብምቕራብ እቲ ሓቂ እንተ ኣነጸርኩሉ፣ ክትፈርደለይ ኣይትኽእልን ኢኻ ኢሉ ዘቕርበለይ ጥቕሲ እዛ ቆሎሴ 2:16 እያ። እዛ ጥቕሲ እዚኣ ብሓቂ ዶ ነዚ እንብሎ ዘለና ተመልክት እያ? ብሓቂ ዶ እዛ ጥቕሲ፣ እዛ ቆሎሴ 2:16 ታሕሳስ 25 ወይ ጥሪ 7 ክርስቶስ ተወሊዱ ንኽንብልን ካልእ ሰብ ከኣ ንኸይፈርደልናን ትኽልክሎ ድያ? ሕጂ እውን ናብ መን ተጻሒፉ ዝብል ኣዝዩ እቲ ኣገዳሲ። እዚ ጥቕሲ እዚ ሕጂ እውን ናብታ ኣብ ቆሎሴ ዝነበረት ማሕበር እዩ ተጻሒፉ። ስለምንታይ እሞ እዚኣ ቃል እዚኣ ኢሉ ሃዋርያ ጳውሎስ ንዕኦም እንተ ኢልና ኸኣ፣ ካብ ሕብረት ሃዋርያት ዝተፈንጨሉ፣ በቲ ሓደ ክርስቶስ ከም ዝሞተ ዝኣምኑ፣ በቲ ሓደ ኸኣ እቲ ኣብ ዘመን ብሉይ ኪዳን ዝበዓል ዝነበረ ክግበር ኣለዎ ዝብሉ ዝተስኡ ስለ ዝነበሩ፣ ወይ በዚ ምርዳእ እዚ ኮይኖም ዝተዋፈሩ፣ ንብዙሓት ካብቲ ሓቂ ኣብ ምዝንባል ዓቢ እጃም ዝጻወቱ ዝነበሩ ሰባት ስለ ዝነበሩ፣ ሰብ ቆሎሴ በዚ ነገር እዚ ከይጥቅዑ ምስ በለ፣ እዚ ቃል እዚ ጽሒፉ ኣሎ። እምበኣርሲ፣ ብብልዕን መስተን ማለቱ፣ ኣብ ዘሌዋውያን ምዕራፍ 11፣ ኣብ ዘዳግም ምዕራፍ 14 ዘሎ ምጥቃሱ እዩ። ኣብኡ መጉስዕ ዝመልስ፣ ሸኾንኡ ዝተመቕለ፣ ጽፍሩ ዝተሰንጠቐ ዘበለ ብልዑ ኢሉ ኣሎ። ሕጂ መጉስዕ ዘይመልስ፣ በቃ ኣይበልዑን እዮም። ሸኾንኡ ዘይተመቕለ፣ ጽፍሩ ዘይተሰንጠቐ ኣይበልዑን እዮም። ስለዚ ሕጂ ከምኡ ክትበልዕ እንተተረኺብካ ኣይፍረደልካ እዩ ዝብል ዘሎ። ብምብዓል በዓላት ዝብሎ ዘሎ ኸኣ ነዚ ሎሚ ዝበዓል ዘሎ በብዓይነቱ በዓላት ዘይኮነ፣ ነቲ ኣብ ኦሪት ዘሌዋውያን ምዕራፍ 23፣ ኣብ ኦሪት ዘሌዋውያን ምዕራፍ 25 ዘሎ በዓላት እዩ ዝዛረበሉ ዘሎ። ብሰናብቲ ዝብሎ ዘሎ ኸኣ ልክዕ ከምኡ፣ ብስርቂ ወርሒ ዝብሎ ዘሎ ኸኣ ወርሒ እትበርቀሉ ማለት እዩ። ብሰናብቲ ክብል ከሎ ኸኣ እታ ሻውዐይቲ መዓልቲ ምባሉ ጥራይ ዘይኮነ፣ ኣብ ነፍሲ ወከፍ በዓል ክህሉ ከሎ፣ እታ ድሕሪ እቲ በዓል ዘላ መዓልቲ ንባዕላ ከም ሰንበት ትበዓል ስለ ዝኾነት፣ ናይ ብዙሓት በዓላት ክበዓል ከሎ ዘሎ ደድሕሪኡ መዓልቲ ከም ሰንበት ስለ ዝሕሰብ ሰናብቲ ኢልዎ። እዚ ማለት ንኣብነት ፋሲካ ምስ ኣብዓሉ ንጽባሒታ ዘላ መዓልቲ፣ እታ ዕለት 15 ማለት እዩ፣ ሰንበት ትኹነልኩም ኢሎም ኣሎ። ንኣብነት ሕጂ ዋላ ሰሉስ ክትከውን ትኽእል እያ ከም ዕለት፣ ግን ሰንበት ትኹነልኩም ማለት ብኣኣ እውን በታ ድሕሪኣ ዘላ ድሕሪ ፋሲካ ድሕሪ ሰኑ ውዒላ፣ ሰሉስ ሰንበት ትኹነልኩም ማለት ዕረፉ ብኣኣ ማለት እዩ። ሕጂ ሰንበት እያ። ካልእ ዓይነት በዓል ምስ ኣብዓሉ እታ ድሕሪኣ ዘላ መዓልቲ ሰንበት ትኹነልኩም ዝብሎም እውን ኣሎ። ስለዚ ሰንበት እያ። ከምኡ ተደማሚሩ እዩ ሰናብቲ ዝብሎ ዘሎ። ኦኬ። በዚ ኩሉ ዝመጽእ ሓደ እኳ ኣይፍረደልኩም። ስለምንታይ? እዚ ነቲ ዝመጽእ ጽላሎት እዩ ኢሉና። ጽላሎት ማለት ብሩኻት ስእላዊ መግለጺ ናይቲ ክመጽእ ዘለዎ ነገር ማለት እዩ። ክደግማይ፣ ጽላሎት ማለት ስእላዊ መግለጺ ወይ ስእላዊ ቋንቋ ናይቲ ክመጽእ ዘለዎ ነገር ማለት እዩ። ጽላሎት ናተይ ስእሊ ወይ ኣነ እንድሕር እንቀሳቐስ ኣለኹ፣ ጸሓይ ኣብ ዘለዎ ከባቢ እቲ ጽላሎት ወይ ብቕድመይ ኣሎ ወይ ብድሕረይ ወይ ብጎነይ ክኸውን ይኽእል። ጽላሎት ንሱ እዩ። ጽላሎት ክሳብ ዝበልና ተስፋ ደኣ ዝህበካ እዩ እምበር፣ ጽላሎት ካልእ ቁም ነገር የብሉን። ስለዚ እንታይ ኢሉና ሃዋርያ ጳውሎስ? እዚ ነቲ ዝመጽእ ጽላሎት እዩ። እንታይ ማለት እዩ? ኣየናይ ማለት እዩ ሕጂ? እቲ ኣብ ዘሌዋውያን ምዕራፍ 23 ተጽሒፉ ዘሎ በዓላት፣ እቲ ኣብ ዘሌዋውያን ምዕራፍ 25 ተጽሒፉ ዘሎ በዓላት፣ ነፍሲ ወከፍ ዘመልክቶ መንፈሳዊ ሓሳብ፣ መንፈሳዊ ፍጻመ ኣለዎ ማለት እዩ። እቲ ብናይ ብልዕን መስተን ተጽሒፉ ዘሎ ኣብ ዘሌዋውያን ምዕራፍ 11፣ ኣብ ዘዳግም ምዕራፍ 14 ዘሎ ድማ ንሱ እውን ብጥረ ነገሩ በቲ ፊደላዊ ኣባህልኡ ክንከዶ ማለቱ ዘይኮነስ ብቐንዱ መንፈሳዊ ሓሳቡ ክንግንዘቦ እዩ ዝነግረና ዘሎ። ጽላሎት እዩ እሱ እውን ፍጻመ ኣለዎ። ሕጂ ጽላሎት ኣካል ኣይኮነን። ሕጂ እንታይ ይብለና ኣሎ? እዚ ነቲ ዝመጽእ ጽላሎት እዩ እምበር እቲ በዓላት እንታይ ኣይኮነን? ኣካል ኣይኮነን። ኣካል እቲ ዝነብር፣ እቲ ዝንበር እዩ። ጽላሎት እቲ ነጸብራቕ፣ እቲ ስእሊ ጥራይ እዩ። ስለዚ እዚ ሕጂ ራእዩ እዛ ንታሕሳስ 25 እዚኣ ወይ ንጥሪ 7 እዛ ቆሎሴ ምዕራፍ 2 ጥቕሲ 16 በየናይ ሸነኻ እያ ከተመልክት? ምኽንያቱ ኣብ ጥቕሲ 17 እንታይ ኢሉና? እዚ እቲ ኣብ ጥቕሲ 16 ተዘርዚሩ ዘሎ ብናይ ብልዕን መስተን እተባህለ፣ ብናይ ምብዓል በዓላት እተባህለ፣ ብናይ ስርቂ ወርሒ እተሰርዐ፣ ብናይ ሰናብቲ እተሰርዐ እሱ ጽላሎት እዩ ኢሉና። ስለዚ ታሕሳስ 25 ከ ጽላሎት እያ ዲና ክንብላ? ጽላሎት ኢልና እኮ ዝመጽእ ነገር ኣሎ ማለት እዩ። ወይ ጥሪ 7 ጽላሎት እያ ዲና ክንብላ? ከምኡ ተኢልና ዝመጽእ ኣካል ኣሎ ማለት እዩ። ስለዚ ቆሎሴ 2:16 እንዳልዓልካ ዝመጽእ ሓደ እኳ ኣይፍረደልኩም ትብሎ ወሲድካ ታሕሳስ 25 እንተበዓልኩ ክትፈርደለይ መሰል የብልካን፣ ጥሪ 7 እንተበዓልኩ ክትፈርደለይ መሰል የብልካን ኢልካ መከላኸሊ ክትገብራ ሓወይ፣ መርትዖ ክትገብረይ ሓፍተይ፣ እዛ ጥቕሲ ኣይተፍቅደልኩምን እያ። ኣይተፍቅደልኩምን እያ። ከምቲ ኣብቲ ኣካይዳይ ኢለዮ ዘለኹ፣ ትንኣስ ትዕበ ሓቂ ዘበለ ክነግረኩም እየ። እዚኣ እያ እታ ዓላማ እውን። ስለዚ ኣይተመልክትን እያ እዚኣ ሕጂ እዛ ቆሎሴ 2:16 ብምንም። ሕጂ ገለ ሰባት እውን ብምብዓል በዓላት ዝመፀ ሓደ እኳ ኣይፍረደልኩም ኢሉና እዩ እሞ፣ ሕጂ ኣብቲ በዓላት መፂኻ ንግደት እውን ክንከይድ ክንበልዕ ክንሰቲ ይከኣል እዩ ዝብሉ ከም ዘለዎም ሰሚዐ ኣለኹ። በጃኹም ክትከዱ ተደሊኹም ክትከዱ ትኽእሉ ኢኹም። እቲ ጥቕሲ ግን ዘይሓሳቡ የመልክት ኢልኩም ኣይትሃብዎ። እቲ ፍርዲ ከይገድድ ምእንቲ። ሓደ ነገር ኣነ እንተ ደኣ ኣብ ገለ ንግደት ክኸይድ ኮይነ ጥቕሲ ምኽንያት ክገብር የብለይን። በቃ ክኸይድ ስለ ዝደለኹ ክኸይድ ኣለኒ ጥራይ። እቲ ጥቕሲ ግን ዘመልክቶስ ክንፈልጥ ክንክእል ኣለና። ስለዚ ብምብዓል በዓላት ዝመፀ ሓደ እኳ ኣይፍረደልኩም ኢሉና እዩ እሞ፣ ስለዚ ኣብ ንግደት ክንከይድ ንኽእል ኢና፣ ኣብ ዝክር ክንከይድ ንኽእል ኢና፣ ኣብ ገለ ክንከይድ ንኽእል ኢና። ብጥቕሲ መሰረት ዘይኮነስ ክትከይድ እኽእል ኢልካ ክትከይድ ትኽእል። ሓደራኹም። ስለዚ ንዕኡ እውን ኣየመልክትን እዩ። በዚ ኣጋጣሚ ነቲ ኣብ ንግደታት ዝበዓል እውን ንዕኡ እንተኸድኩ ኣይትፍረደለይ ንምባል እዚኣ ጥቕሲ እዚኣ ከም መርትዖ ክትጥቀሙላ ኣይትኽእሉን ኢኹም ኢለ ቅድሚ ኣምላኽ ምስክረልኩም ኣለኹ ሎሚ እውን። ምኽንያቱ ደጊምና ንረኣያ፣ ደጊምሲ ብብልዕን መስተን ወይ ብምብዓል በዓላት ወይ ብስርቂ ወርሒ ወይ ብሰናብቲ ዝመፀ ሓደ እኳ ኣይፍረደልኩም። እዚ ነቲ ዝመፅእ ጽላሎት እዩ። እቲ ንግደት ከ ጽላሎት ድዩ? ናይ ምንታይ? ምክንያቱ እዚ ጽላሎት እዩ ዝብለና ዘሎ ሃዋርያ ጳውሎስ። ስለዚ ሃዋርያ ጳውሎስ እዚ ጽላሎት እዩ ኢሉ ዝዛረበሉ ዘሎ እደግመልኩም ኣለኹ። ብብልዕን መስተን ዝበላ ኣብ ዘሌዋውያን ምዕራፍ 11፣ ኣብ ዘዳግም ምዕራፍ 14 ዘሎ ማለቱ እዩ። ብምብዓል በዓላት ዝበሎ ኣብ ዘሌዋውያን ምዕራፍ 23 ተዘርዚሩ ዘሎ፣ ኣብ ዘሌዋውያን ምዕራፍ 25 ተዘርዚሩ ዘሎ በዓላት ንዑ ዝመስል ካልእ ከም ኣብ ዘኍልቍ ምዕራፍ 9፣ ኣብ ዘዳግም ምዕራፍ 16 ወዘተ ዘሎ ማለቱ እዩ። ብስርቂ ወርሒ ማለት ወርሒ ትወጻሉ፣ እዛ ስርቂ ትብል ምስራቕ ካብ ዝብል ተወስደ እዩ። ስርቂ ማለት ስርቂ፣ እቲ ቅጥፈት፣ እቲ ሌብነት ከይመስለኩም ድማ። ብሰናብቲ ክብል ከሎ ኸዓ ከምዛ ቀዲመ ክብለኩም ጸናሕኩ፣ ድሕሪ ነፍሲ ወከፍ ዝበዓል በዓል ደላ መዓልቲ ከም ሰንበት ትዕረፍ፣ ብኣ እውን ገለ ዕዮ ኣይተዓየ ዝብል ትእዛዝ ስለ ዝነበረ ንዑ እዩ ሰናብቲ ዝብሎ ዘሎ። ብጀካታ ሻብዐይቲ መዓልቲ ማለት እሞ፣ ዝመጸ ሓደ እኳ ኣይፍረደልኩም፣ እዚ ኩሉ እዚ ጽላሎት እዩ ዝብል ዘሎ። ስለዚ ምስ ዝኾነ ይኹን ንሕና ነብዕሎ ዘለና፣ ልደት ኢልና ነብዕሎ ዘለና፣ ንግደት ኢልና ነብዕሎ ዘለና፣ ዋላ ሓደ ምትእስሳር ከም ዘይብሉ ሎሚ ኣብ ቅድሚ ህያው ኣምላኽን ኣብ ቅድሚ እቲ ክግለጽ እንጽበዮ ዘለና ንሓጥኣንን፣ ንሙታንን ንህያዋንን ክፈርድ ዘለዎ ክርስቶስ የሱስን፣ ኣብ ቅድሚ እቶም ንሓለዋና ዝቖሙ ቅዱሳት መላእኽትን፣ ኣብ ቅድሚ ሕልናኹምን እምስክረልኩም ኣለኹ። ጎይታ ብርኽ ኣብልኩም። ተረዲእኩም ክኸውን ተስፋ እገብር። ሕጂ እውን ምስ እዚ ዝተኣሳሰር ብኻልእ ተመሳሳሊ ኣርእስቲ ክሳብ ዝመጻኩም፣ ክሳብ ዝምለሰኩም፣ ሰላም ንዓኹም። ጎይታ ይባርኹም። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ብኡ ብክርስቶስ ሓደ ኢና። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ብኡ ብክርስቶስ ሓደ ኢና። ዘይተጻሕፈ ከቶ ኣይንብልን፣ ንጽሑፋት ዘይትርጉሞም ኣይህብን። ክንዮን ክነጆን እቲ ጽሑፍ ኣይሓስብን፣ ካብኡ ንየማን ንጸጋም ኣይዘብልን። ኢለ ምውሳነይ በደል ተኾይኑ ብቐንዱ፣ ሕልናኹም በራብር እሞ እስከ ፍረዱ። ቅኑዕ እንተኾይኑ በዚ ንሰብ ምርካዱ። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ብኡ ብክርስቶስ ሓደ ኢና። ስርዓተ ነጥብታት ኣየሳብን፣ ናብ በብዓይነቶም ሕታማት ኣየቕልብን። ንሓቂ ሃሰው መሰው ምባሉ ኣብ ቋንቋ፣ ድሕሪ መንፈስ ቅዱስ ምውራድ የብሉን ጣቋ። ኢለ ኣብ መንፈስ ቅዱስ ምልኣት ምውካለይ፣ ኣየናይ መለክዒው በደል ተቖጺሩለይ? ፍርሃት ኣምላኽ ንዘለዎም እገድፎ ነገረይ። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ኣብኡ ብክርስቶስ ሓደ ኢና። ብሓደ ሸነኽ ቅዲ ስጋ ዝምህረሉ፣ በቲ ሓደ ጥበብ መንፈስ ዝዛረበሉ። ንኽልቲኡ ቋንቋታት ኣይሓናፍጽን፣ መንፈሳዊ ባቢሎን ኣይሃንጽን፣ ዘይተገዝረ ቋንቋ ኣየማዕብልን፣ ጽምብርባር ቋንቋ ያህወ ከቶ ኣይግልገልን። ራእይን ምንባረይን ነዚዩ ንዘልኣለም። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ኣብኡ ብክርስቶስ ሓደ ኢና። እምነትን ሕግን ኣይተናብርን፣ ጸጋን ግብርን እውን ኣይሓዋውስንን። ግብሪ ሕልናን እምነትን ኣየላፍነንን፣ ከም ብርሃን ምዃኑ መጠን ክበርህ እቲ ብርሃን፣ ከም ምድሓን ምዃኑ መጠን ክንገር እቲ ምድሓን። በዚ ኸምዚ ክበዝሑልና እቶም ህያዋን፣ ጀሚሩ ክሪኡ ንኣምላኽ ህያዋን። ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ኣብኡ ብክርስቶስ ሓደ ኢና። ሃይማኖታውነትን መንፈሳውነትን ስምዒታውነትን ትኽውንነትን ሰማይ ምድሪ ዘይገልጾ ዓብዩ ትጋቦም። ግደፉ ኣይንበድል ኣይነዋስቦም፣ ከም ማሕበር ሎዶቅያ ከይከውን ፍሬና፣ ጻማ ኣልቦ ከይከውን ድማ እቲ ጉዕዞና። ኢለ ምምካረይ ዶ ምቑጸረኒ ከም ጓና? ነፍሰይ ካልእ ኣምላኽ ከም ዘለዋ፣ ከመይ ከ ናብ ከረንኪ ህድም ትብልዋ? ዘይፈለጥኩሞ ኾይንኩም ኢኹም እምበር ትርክብና። ያህወ ኣባይ ኣነ ኣብኡ ብክርስቶስ ሓደ ኢና።